ጎይታ ስሙ ዝተባረኸ ይኹን። ሃሌሉያ። እሺ፣ ሓደ ትምህርቲ ጀሚርና ኣለና ሎሚ መበል 10ይ ክፋል ብዛዕባ ለውጢ ድብል። እስከ ለውጢ በሉ። ነታ ኣብ ጎንኻ ደላ ለውጢ ናትኪ እዩ በልያ። ለውጢ ናትኪ እዩ በልያ። ርግጸኛ ኾኑ በልያ። ለውጢ ናትኪ እዩ በልያ። ስለዚ ብዛዕባ ለውጢ ነዊሕ ክላሳት ተማሂርና። ኣብ ዩቱብ ከድኩም ለውጢ ድብል ክላሳት ኣውፂኹም ኩሉ ስምዕዎ። ብጣዕሚ ክጠቕመኩም እዩ። ህያው ኣምላኽ ምስክረይ፣ ንህይወትኩም ክልውጠኩም እዩ። ኣሜን። ትሽዓተ ክፋል ኣብ ዩቱብ ኣለኩም። ሎሚ ድማ ካብ 10ይ ክፋል ጀሚርና ኣብዚ ክንሪኦ ኢና ማለት እዩ። ስለዚ ኣብ ዝሓለፈ ጀሚርናዮ ዝነበርና፣ ኣብ ህይወት ባህርያዊ ዝኾነ ነገር፣ ልሙድ ዝኾነ ነገር ለውጢ እዩ። ለውጢ ኣብ ህይወት ባህርያዊ ሓቂ እዩ። ባይዘወይ፣ ብደይ ጥራዝ ኮፍ ኣይትበሉ ብዛ ቸርች በጃኹም። ያ፣ ምኽንያቱ ኩሉ ግዜ ናባይ ክትመፁ ከለኹም፣ ናብዚ ቸርች ክትመፁ ከለኹም፣ ናባና ክትመፁ ከለኹም ንዓና ዘለና ቃል እዩ። ኣሜን። ስለዚ ፕሊስ እንድሕር ብዘይ ፒሮን ብዘይ ጥራዝን ትመፁ ኮንኩም ናይ ምውሳድ ዓቕምኹም ብጣዕሚ ድሩት እዩ። ኣለኹም ምሳይ? ብጣዕሚ ድሩት እዩ ናይ ምውሳድ ዓቕምኹም። ምኽንያቱ ኩሉ ግዜ ናይ እግዚኣብሔር ኣገልገልቲ ከገልግሉ ከለዉ ንዘመንኩም ዝልውጥ ጥበብን ምስትውዓልን ብኣፎም ከም ዝወፅእ ኣይትረስዑ። ኣሜን። ስለዚ ጥበብ ክትወስዱ ኣለኩም፣ ቃል ክትወስዱ ኣለኩም፣ ምስትውዓል ክትወስዱ ኣለኩም። ቃሉ ኣብ መንፈስክ እንተ ደኣ ረኺብክ ተወዲ እዩ። ካልእ ዘድልየክ ምንም ነገር የለን። ቃል ድሓዘ ሰብ ኩሉ ነገር ኣብ ህይወት ኣለዎ። ኣሜን፣ ሃሌሉያ። ስለዚ ተዳሊኹም ክትመፁ ሎም መዓንቲ ካብ ሕጂ ንድሓር ፕሊስ ብዘይ መፅሓፍ ቅዱስ፣ ብዘይ ጥራዝ፣ ብዘይ ፒሮ ኣይትምፁ። ምኽንያቱ ክሳዕ ክንደይ ክትወስዱ ተዳሊኹም ኣለኹም ከተርእዩና ኣለኩም ብኩሉ ነገራትኩም። ኣሜን፣ ሃሌሉያ። ናይ ቃል ጽምኣት ዘለኩም ሰባት ክትኮኑ ኣለኩም። ኣዋሳስዳ ቃል ከዓ ክትፈልጡ ኣለኩም። ኣብ ቤተ ክርስቲያን ሓደ ዓይነት ቃል እዩ ዝልቀቕ፣ ኩሉ ሰብ ግን ሓደ ዓይነት ኣዋስዳ ኣይኮነን ዝወስድ። ምኽንያቱ ኣዋሳስዳ ይሓትት እዩ። ሃሌሉያ። ኣብ ጎንኻ ደላ ኣነ ተዳልየ ኣለኹ ክወስድ በልያ። ኣሜን። እግዚኣብሔር ይባረኽ። ኢየሱስ ንዘለኣለም ጎይታ እዩ። ሓደ ነገር ክነግረኩም፣ ኤፒግኖሲስ ዝበሃል ናይ እግዚኣብሔር ፍልጠት ኣሎ። ጳውሎስ ብዙሕ ግዜ ደጋጊሙ ደጋጊሙ ድጽልዮ ዝነበረ እዚ ኤፒግኖሲስ ዝበሃል ፍልጠት ኣምላኽ ንኽረኽብዎ ንቅዱሳን እዩ። እዚ ኤፒግኖሲስ ዝበሃል ፍልጠት ኣምላኽ the higher knowledge እዩ። ኣብ መጽሓፍ ቅዱስ ዝተፈላለየ ፍልጠት እዩ ዘሎ። ኣብ ቆሎሴ እሞ ኺዱለይ ምዕራፍ 1፣ ቆሎሴ ምዕራፍ 1 ካብ 9፣ ስለዚ ንሕና ከኣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ፣ እዛ ኣብዚ ቆሚጥዋ ዘሎ በቲ ፍልጠት ፍቓዱ ኢሉ ቆሚጥዋ ዘሎ ኤፒግኖሲስ ትበሃል። እዛ ኤፒግኖሲስ ትበሃል ፍልጠት ካብቲ ካልእ ፍልጠታት ኣዝዩ ዝፈልያ እንታይ ምዃኑ ክነግረኩም እየ። ኣብዛ ፍልጠት እዚኣ እንተ ደኣ ኣቲኻ ቃል ኣምላኽ ዓለምካ እዩ ድኸውን። እዛ ኤፒግኖሲስ ፍልጠት ከመይ ዓይነት ፍልጠት እያ እንድሕር ኢልኩምኒ፣ ንኣብነት ኣብ ኤርትራ ኾንኩም ስለ ሽወደን ብዙሕ ዘረባታት ትሰምዑ፣ ብዙሕ ፍልጠት ትእክቡ። ሽወደን ዋና ከተማ፣ ርእሰ ከተማ ናቱ ስቶክሆልም ይበሃል። ኣብ ስቶክሆልም ኦሊየንስ ዝበሃል ኣሎ። ናይ ሲኣር ቸርች ድማ ኣብ ሱንድበር ኣሎ። እቲ ቸርች ድማ ከምዚ ዓይነት እዩ፣ ከምዚ ዓይነት እዩ፣ ከምዚ ዓይነት እዩ። ኣብ ማእከሉ ክንድዚ ሴድያ ይሕዝ። ብዙሕ ነገር ክትዛረቡ ትኽእሉ ኢኹም። እዚ ነብሱ ዝኸኣለ ሓደ ፍልጠት እዩ። ኤፒግኖሲስ እንድሕር ኮይኑኸ ብዛዕባ ሽወደን ኣብ ኤርትራ ኮንኩም ዘይኮንኩም ትዛረቡ ሲ ብዛዕባ ሽወደን ኣብ ሽወደን ኮንኩም ትዛረቡ። ኣካታሳ ኣይሓስኩሙንን። እዚ ኤፒግኖሲስ ዝበሃል ፍልጠት ኣብቲ ዓለም ኣእትዩ እዩ ደዛርበካ። ጳውሎስ ነዚ ፍልጠት ስለ ዝረኸቦ ዓለሙ ስለ ዝተቐየረ፣ ኣቱም ሰባት ኣዒንቲ ልብኹም ክኽፈት። ንምንታይ? ኤፒግኖሲስ ክትረኽቡ። ሃሌሉያ። ንምንታይ? እዚ ፍልጠት እዚ እንተ ደኣ ረኺብኩሞ፣ እዚ ፍልጠት እዚ ንመንፈስኩም እንተ ደኣ ኣትይዎ፣ ቃል ኣምላኽ ተዛረብቱ ዘይኮንኩምስ ገበርቲ ኢኹም ትኾኑ። ኣነ ዘርኢ እብርሃም እየ በሃልቲ ዘይኮንኩምስ ዘርኢ እብርሃም ኮንኩም ኢኹም ትግለጹ። We are the seed of Abraham. ሃሌሉያ። ኣሜን፣ ኣሜን። ስለ በረኸት ትዛረብ ዘይኮንካስ ብሩኽ ኮንካ ኢኻ ክትመላለስ ትጅምር። ኤፒግኖሲስ እስከ በሎ ነቲ ጎንኻ ዘሎ። ሃሌሉያ። ኣሜን። ኢየሱስ ጎይታ እዩ። ስለዚ እዚ ፍልጠት ናበይ ሒዙና ከም ዝኸይድ ረየ። ቀጺልኩም ኣንብብዎ። ብሓንሳብ ኣንብብዎ ኩልኹም። ካብ 9 ጀሚርኩም ቀስ ኢልኩም ኣንብቡ። ሓደ፣ ክልተ፣ ሰለስተ። ስለዚ በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልአኩም። ሪኹም ኣሕዋት፣ እዚ ፍልጠት እዚ ክመጸካ ከሎ፣ እዚ ፍልጠት እዚ ክረኽበካ ከሎ፣ ብናይ መንፈስ ዊዝደም እዩ ዝመልአካ። ቀጺሉ ኸ ምስትውዓል ይበካ። ምስትውዓል፣ ኣንደርስታንዲንግ ብጣዕሚ ኢምፖርታንት እዩ። ንምንታይ መሲልኩም? ነታ ናይ ኣምላኽ እምነት ኣብ ውሽጥኺ ዘላ ኣብ ህይወትኪ ክትጥቀመላን ብኣኣ ክትጎይን ዝገብረኪ ምስትውዓል ናይ ቃሉ ምስ ረኸብኪ እዩ። ምስትውዓል ቃል ኣምላኽ ኣብ ውሽጥኻ ንዘሎ ነገር እዩ ዘንቀሳቕሶ። ክርስትያናት ኣበይ ኢና ንፈላለ? ገለ ኣንበብቲ እዮም፣ ገለ ግን ኣስተውዓልቲ እዮም። ናይ ቃሉ ምስትውዓል ዘለዎም ክርስትያናት እቲ ብመንፈስ ኣምላኽ ዝተኻፈልዎ እምነት ክነብሩሉ እዮም ዝጅምሩ። እዚ ኤፒግኖሲስ ድማ ናይ እግዚኣብሔር ቃል ምስትውዓል ይበካ። ኣብ ምስትውዓል ዘሎ በረኸት ክነግረኩም ኣይክእልን እየ። ምኽንያቱ ኣብ ምስትውዓል እዩ ምሓዝ ዘሎ፣ ኮምፕረሄንድ ምግባር ዘሎ። ንሓደ ነገር ምስ ኣስተውዓልካዮ ኢኻ ትሕዞ ብውሽጥኻ። ምስ ኣስተውዓልካዮ ኢኻ ትሪኦ ብውሽጥኻ። ምስ ኣስተውዓልካዮ ኢኻ ትርድኦ ብውሽጥኻ። ንዝተረዳእካዮ ኸ ትነብሮ ኢኻ። ይሲ ኣክሽንካ ዝቆጻጸሮ ርድኢትካ እዩ። ስለዚ ኢሉ ጳውሎስ በዚ ፍልጠት እዚ ኢሉ ጥበብ ክትምልኡ፣ ኣንደርስታንዲንግ፣ ምስትውዓል ድማ ክመጸኩም። ምስትውዓል መጺክ ማለት እንታይ ኮንክ ማለት ፈሊጥክ ኣለኺ? ኣዒንቲ ልቦናኺ ተኸፊቱ ማለት እዩ። ምስትውዓል ናይ ቃል ኣምላኽ ዘለዎም ኣዒንቲ ልቦናኦም ክፉት እዩ። ኣሜን፣ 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 ኣሜን። ኣዒንቲ ልቦናኦም ክፉት እዩ። ኣብ ቅድሚት ንዘሎ ዘይኮነ ዝርኢስ ኣብ ድሕሪት ንዘሎ ናይ ምርኣይ ክእለት ኣለዎም። ዋይ? ምኽንያቱ ኣስተውዓልቲ እዮም። ህይወት ኣስተውዓሊ ሰብ ትደልያ። ብዙሓት ክርስትያናት ተሸጊርና ዘለና ምሽምዳድ ቃል ኣምላኽ ኢና ንፈቱ፣ ምስትውዓል ቃል ኣምላኽ ግን ኣይንፈልጦን ኢና። ንቃል ኣምላኽ እንተ ደኣ ኣስተውዒልክዮ፣ ውጽኢት ናቱ ኣብ ላይፍኪ እዩ ዝረአ። ኣየድልየክን እዩ ኣነ ኣስተውዓሊት እየ ምባል፣ ሊተራል ላይፍኪ እዩ ድምስክር። ምኽንያቱ ኣብ ውሽጥኺ ዘሎ ምስትውዓል ማኒፈስት ይገብር እዩ ንደገ። ኣለኹም ምሳይ? ሓደ ሰብ ናይ ቃሉ ምስትውዓል ረኺበ እንድሕር ኢሉ ኣፉ ምዝራብ ኣየድልየን እዩ። ንምንታይ መሲልኩም? ደስተውዓለ ሰብ ዓለሙ ይቕየር እዩ። ሃሌሉያ! እዚ ፍልጠት እዚ ኣስተውዓሊ ይገብረካ። ቀጺሉ እንታይ ኢሉ? ኣእምሮ ክመልአኩም ምእንታኹም ጸሎትን ልማኖን ኣየብኮርናን። ሃዋርያ ጳውሎስ ዝኣተዎ ነገር ኣሎ፣ ዝተረድኦ ነገር ኣሎ። ስለ ክርስትና ዝበጽሖ ሓቂ ኣሎ። ኩሉ ግዜ ንቅዱሳን ድንብርከኸሎም ሃዋርያ ጳውሎስ እዚ ፍልጠት እዚ ንኽረኽቡ እዩ። ንምንታይ ትፈልጡ ዲኹም? እዚ ፍልጠት እዚ ዝረኸቡ ክርስትያናት ኣይትሕዝዮምን ኢኺ። እዚ ፍልጠት እዚ ዝኣተዎም ክርስትያናት ኣብ ዘለዎ ስፍራ ኣይትረኽቦምን ኢኻ። 10 ግዜ ክበኽዩ ትረኽቦምን ኢኻ። ኖ! እዚ ፍልጠት እዚ ምስ ኣተወካ፣ ነቲ ብክርስቶስ ዘለካ ስልጣን ከም ትጥቀመሉ እዩ ዝገብረካ። ኣይ፣ ከም ትጥቀመሉ እዩ ዝገብረካ። ሃዋርያ ጳውሎስ እዚ ሓቂ እዚ ስለ ዝፈለጠ እዩ። ኣያያያያያ፣ ስለቲ ጽቡቕ ነገርኩም ምስ ሰማዕና ስሌኹም ጸሎት ኣየብኮርናን። ንምንታይ ኢኻ ሃዋርያ ጳውሎስ ጽልየልና ዘለኻ? ፍልጠት ናይ ፍቓዱ ናብ መንፈስኩም ክኣቱ። ፍልጠት ናይ ፍቓዱ ናብ መንፈስኩም ክኣቱ። ዳትስ ዋይ እኳ እዩ ሜዲቴት ቃል ኣምላኽ ኢምፖርታንት ዝኸውን፣ ምስልሳል ቃሉ ኢምፖርታንት ዝኸውን። ዳትስ ዋይ። እዚ ጥራሕ ኣይኮነን፣ እንታይ ከም ዝገብረካ ርእይዎ። ሃሌሉያ። ብሰናይ ግብሪ ዘበለ ኩሉ ፍረ እናፈሬኹም፣ ብፍልጠት ኣምላኽ እናዓበኹም፣ ብኹሉ ንእግዚኣብሔር ባህ ከተብሉ፣ ንዕኡ ብቑዓት ኮንኩም ክትመላለሱ ንጽሊ ኣሎና። እዚ ፍልጠት እዚ ላይፍኪ፣ ኣካይዳኻ፣ ህይወትካ ንኣምላኽ ዝበቅዕ እዩ ዝገብሮ። እንታይ ማለት እዩ ንኣምላኽ ዝበቅዕ ህይወት? ንኣምላኽ ዝበቅዕ ህይወት ማለት ከምቲ ኣምላኽ ዝበለካስ ከምኡ ኾንካ ክትነብር ትጅምር ማለት እዩ። ኣሜን፣ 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 ኣሜን። ኣሜን፣ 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 ኣሜን። ልዑል ኢኻ ኢልካ እዩ፣ ልዕሊ ኩሉ ኾንካ ክትነብር ትጅምር። ብሩኽ ኢኻ ኢልካ እዩ፣ በረኸት ኮንካ ክትነብር ትጅምር። ኣሜን፣ ኣሜን፣ ኣሜን። ምኽንያቱ ንኣምላኽ ዝበቅዕ ናብራ ኣለካ ዝበሃል ኣምላኽ ከም ዝኣወጀልካ ህይወትካ ከምኡ ክኸውን ከሎ እዩ። እዚ ቃል እዚ ግን ናብኡ ሒዝካ ይኣቱ። ፍርያማ ህይወት ክህልወካ ይገብረካ። ኣሜን፣ ኣሜን፣ ኣሜን። ፍረ ዘለዎ ህይወት፣ ፍረ ዘለዎ ህይወት። የሱስ ንዘለኣለም ጎይታ እዩ። ውጽኢታዊ ህይወት፣ ኤፒግኖሲስ። ኣሜን፣ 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 ኣሜን። ኣሜን፣ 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 ኣሜን። ናይ ሎም ትምህርተይ እሱ ይኮነን። ሃሌሉያ። ግን ሓደ ነገር ክገድፈልኩም ስለ ዝደለኹ እየ። ክሳዕ ክንደይ ምስ ቃል ኣምላኽ ዘለኩም ዝምድና ኣገዳስነት ከም ዘለዎ ኣብ ህይወትኩም ክነግረኩም ስለ ዝደለኹ እየ። Let me tell you something. ክሳዕ ፐርሰናል ሪሌሽንሺፕ ምስ ወርድ ኦፍ ጋድ ዘይብልኪ፣ you will never achieve your dream. Never. ክሳብ ምስ ቃል ኣምላኽ ግላዊ ዝኾነ ሕብረት ዘይገበርኪ፣ እመንኒ፣ ብተኣምራት ንሕልምኺ ትጭብጥ ኢኺ። እግዚኣብሔር እቲ ዝዓበየ መሳርሒ ንዓለምና ክንፈጥረሉን ክንልውጠሉን፣ ምኽንያቱ ዓለም ኣለና። ርኢኹም፣ ኣብቲ ናይ ግሪክ ኤዮን ድብሎ ዓለም፣ እዚ ኤዮን ድበሃል ዓለም ኣየናይ እንድሕር ኢልኩምኒ፣ እቲ ናትኩም ትነብርዎ ግዝኣት ማለት እዩ። ንናትኩም ግዝኣት ከም ዝደለኹሞ ጌርኩም ክትቅይርዎ ትኽእሉ ኢኹም። ሕጂ ዘለኹሞ ግዝኣት ደስ ኣይበለኩምን? It's up to you። ቀይርዮ። ከመይ ጌርኪ ትቕይርዮ? በዚ ፍልጠት ጌርኪ ቀይርዮ። ምኽንያቱ ዓለምኪ ንስኺ ኢኺ ትፈጥርዮ። ኣብ ዝፈጠርክዮ ዓለም ከኣ ንስኺ ኢኺ ትነብሪ። ኣለኹም ምሳይ? ዓለምክስ ክትቅይርዮ ትኽእሊ ኢኺ። መጻኢኽስ ክትቅይርዮ ትኽእሊ ኢኺ። ኣብ ኢድ ኣምላኽ እዩ ዘሎ ኢልኪ ስቕ ከይትብሊ። It's up to you። ኣለኹም ምሳይ? ግን ዓለምኪ ክትቅይርዮ እንድሕር ኮንኪ መሳርሒ የድልየኪ። መሳርሒ ናቱ ድማ ቃል ኣምላኽ እዩ። ከምዚ ገዛ ክትሰርሒ ብዙሕ ሓፃውን ዘድልየኪ፣ ጽባሕኪ ንኽትሰርሕያ፣ ዓለምኪ ንኽትቀርጽዮ ድማ the word of God የድልየኪ። ኣሜን፣ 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 ኣሜን። ስለዚ ዘለኹሞ ህይወት ደስ ብለኩም ኣሎ፣ ኣይፈተኹሞን፣ ምንም ሽግር የለን። ቀይሮ። ኣበይ እዩ ዝጅምር ምቕያር? ኣብ ውሽጢ። ሜዲቴት ግበር፣ ቃል ኣምላኽ ኣሰላስል። ሽግርኪ ምስልሳል፣ ሽግርካ ምስልሳል ግደፎ፣ መሊስካ ኢኻ ዓለምካ ተርስሖ ዘለኻ። እቲ ስርዓት ኣይትስሓቶ፣ እቲ ፕሪንስፕል ፍለጦ። ንዓለምካ ውሽጥኻ ኣይተባላሽዎ። እንተ ደኣ ዘለኽዮ ኩነታት ጥራሕ ለይትን መዓልትን ሜዲቴት ትገብሪ ኣለኹ ኾንኪ፣ ይግረምኪ፣ ጽባሕ the same ከም ሎሚ ክትነብሪ ኢኺ። ንምንታይ ትፈልጢ? ምኽንያቱ ኣቀያይራ ዓለም ኣይተማሃርክን። ኢየሱስ ንዘለኣለም ጎይታ እዩ። ነብርሃም ናብ ካልእ ዓለም ኣምላኽ ከእትዎ ስለ ዝደለየ፣ ኣብርሃም ኢልዎ፣ እስከ ንላዕሊ ጠምት ኢልዎ። ጠሚቱ። ቁጸሮ እዚ ከዋኽብቲ ኢልዎ። ጎይታ ኣይክእልን እየ ክቆጽሮ ኢልዎ። በል ኢልዎ፣ ዘርእኻ ከምኡ ኢልዎ። ኣምላኽ እንታይ ይሰርሕ ኣሎ ፈሊጥኩም? ኣብ ኣረኣእያ ናይ ኣብርሃም እዩ ዝሰርሕ ዘሎ። ዓለም እዩ ክቕይሮ ደልዩ። ኣቦ ወላ ሓደ ከሎስ ኩሉ ሰብ እንታይ ኢሉ ይጽውዖ ነይሩ? ኣቦ ብዙሓት፣ ኣቦ ብዙሓት ከምኡ እንዳበለ ይጽዋዕ ነይሩ። ኢነዋይ ዓለሙ እዩ ዝቕይሮ ነይሩ እግዚኣብሔር። ገና ከይኣተኽዮ ከለኺ ብኣካልኪ ብውሽጥኺ እንተ ደኣ ኣቲኽዮ እቲ ዓለም ናትኪ ክኸውን እዩ። ኣያያ ክኣትዎ እየ እስከ በሊ። ብቓል ኣምላኽ በሊ። ንጽባሐይ በሊ። ክሰርሓ እየ በል። ክኣትዋ እየ ኸኣ በል። ሃሌሉያ። ጂሰስ። ሃሌሉያ። ኣቦታትና በዚ መገዲ እዚ እዮም ንዓለም ስዒሮማ ከይዶም ኩሎም። ሃሌሉያ። ክብሪ ንእግዚኣብሔር ኣምላኽ ይኹን። ክብሪ ንእግዚኣብሔር ኣምላኽ ይኹን። ሓደ ነገር ክነግረኩም፣ እግዚኣብሔር ኣምላኽ ኣብ ህይወትኩም ዝደለኹሞ ዓይነት ለውጢ ንኽትፈጥሩ እኹል መሳርሒ ሂቡኩም እዩ። እግዚኣብሔር ኣምላኽ ኣብ ህይወትና ዝደለዮ ዓይነት ለውጢ ንኸነምጽእ፣ ከም ፍቓዱ ዝኾነ ለውጢ ንኸነምጽእ ስልጣን ሂቡና እዩ። ካልእኸ ግሬስ ሂቡና እዩ። ጸጋ ሂቡና እዩ። ንጸጋ ኣምላኽ ኣጠቓቕምኡ እንተ ደኣ ፈሊጥክዮ፣ ብዙሕ ለውጢ ኣብ ህይወትኪ ከተምጽእ ኢኺ። እግዚኣብሔር ኣብ ህይወትኪ ዓበይቲ ዓበይቲ ነገራት ኤክስፔክት ይገብር፣ ይጽበ እዩ። ብዙሕ ክቡር ነገራት ካባኺ ክቕዳሕ ኣምላኽ ይጽበ እዩ። ንምንታይ ትፈልጢ ዲኺ? ንብዙሕ ክቡር ነገር ዝኸውን ጸጋ ለቒቕልኪ እያ። ኣለኹም ምሳይ? ልዕሊ ክእለትኪ፣ ልዕሊ ዓቕምኺ ዝኾነ ለውጢ ኣብ ህይወትኪ ክረአ ኣምላኽ ብጣዕሚ እዩ ባኺ ዝጽበ። You know why? ምኽንያቱ ንመለወጢ ዝኸውን ጸጋ ለቒቑ እዩ እግዚኣብሔር። ክርስትያናት ኣበይ ተሸጊርና ኣለና? ነቲ ዝተለቐቐ ጸጋ ኣጠቓቕምኡ ንህይወትና ስለ ዘይንፈልጦ ኢና ተሸጊርና። ኣሜን፣ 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 ኣሜን። እንተ ደኣ ብጸጋ ኣምላኽ ንመጻኢኺ ምልዋጥ፣ ንህይወትኪ ምልዋጥ፣ ንናብራኺ ምልዋጥ እንተ ደኣ ተማሂርኪ፣ ኩለን መዓልታት ህይወትኪ ናይ ለውጢ ጎደና ክኾናልኪ። እስከ ለውጢ እስከ በሉ። መንገዲ ጻድቕ በሉ። ከም ብርሃን ወገግታ በሉ። ፍጹም መዓልቲ ክሳዕ ዝኸውን በሉ። እንዳወሰኸት እያ ትበርህ በሉ። ኣብ ህይወት ሓደ ነገር ኣይትቀበሉ። ህይወት ሓንሳብ ንላዕሊ እያ፣ ሓንሳብ ንታሕቲ እያ ዝብል ቋንቋ ኣይትቀበልዎ። እዚ ኣብ ክርስትያናት ኣይሰርሕን እዩ። ኣብ ጸጋ ዘለዎ ንታሕቲ ምኻድ የለን። ባይዘወይ ጸጋ ማርሻንቴድሮ ይብሉ። ንቕድሚት ጥራሕ እዩ ደእቱ። ወስኸሉ ኢልካ እዩ፣ ወስኸሉ ኢልካ እዩ፣ ወስኸሉ ኢልካ እዩ። ማካታሳ ካያራባታ። ሃሌሉያ። ዘሞር ጸጋ ኣምላኽ ብዝተረድአካ መጠን ደሞር ሓይልኻ ይውስኽ፣ ዓቕምኻ ይውስኽ፣ ፍጥነትካ ይውስኽ። እንደገና ኸዓ ቃሉ ይመጸካ፣ ምስትውዓል ንጸጉ ይህበካ። እንደገና ኸዓ ስፒድ ትውስኽ። ሃይ ማሳካ ያራባ ሳካታ ያራባ ካጂነ መኬቴ ሊቫ ካሃዛ ካታ ያራቦሳ ግሬስ። ካብ ዘፍጥረት ክሳዕ ራእይ ዮሃንስ ብምሉኦም እግዚኣብሔር ኣምላኽ ኣብ ህይወቶም ዝሰርሐ ናይ እግዚኣብሔር ዓበይቲ ተባሂሎም ደበናታት ተባሂሎም ተጸዊዖም ዘለዉ ካብ ዝነኣሱ ክሳብ ዝዓበዩ ኩሎም ብጸጋ ኣምላኽ እዮም ተለዊጦም። ሓደ ኣብ ባይብል ኣይተምጹለይን ኢኹም ብዘይ ጸጋ ኣምላኽ ዝተለወጠ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ሃሌሉያ። እስከ ዘን ኣርባዕተ ነጥቢ ጸሓፉለይ ንመጀመርታ ዝኾና። መጀመርታ እዚኣ ንእሽተይ ኣርእስቲ ጸሓፉለይ። ኣምላኽ ካብ መጀመርታ፣ ኣምላኽ ካብ መጀመርታ ብዘይ ጸግኡ፣ ኣምላኽ ካብ መጀመርታ ብዘይ ጸግኡ ኣብ ፍጥረት ከቢሩ ኣይፈልጥን። ኣምላኽ ካብ መጀመርታ ብዘይ ጸግኡ ኣብ ፍጥረት ከቢሩ ኣይፈልጥን። ኣሜን። ኣምላኽ ካብ መጀመርታ፣ እግዚኣብሔር ኣምላኽ ንዕኡ ክብሪ ዘምጽእ ህይወት ክህልወካ ዝገብረካ በቲ ንሱ ዝበካ ጸጋ ጥራሕ እዩ። ብናትካ ፍልጠት፣ ብናትካ ዓቕሚ ንእግዚኣብሔር ኣምላኽ ክብሪ ዘምጽእ ህይወት ክህልወካ ኣሸጋሪ እዩ። ኣለኹም ምሳይ? ዩኒቨርሲቲ ከይድካ ዲግሪታት ክትሰቅል ትኽእል ኢኻ፣ እኹል ኣይኮነን። ክንደይ ዩኒቨርሲቲ ተማሂሮም ንኣምላኽ ዘይበቅዕ ህይወት ዘለዎም ርኢና ኢና። ህይወትኪ ግን ንኣምላኽ ክብሪ ዘምጽእ፣ ከም ጥዑም ሽታ ናብ እግዚኣብሔር ዝዓርግ ናብራ ክህልወኪ ዝገብር ጸጋ ኣምላኽ እዩ። ኣይገርመኩምን? ስለዚ ኩልና እግዚኣብሔር ናብራና፣ ህይወትና ንዕኡ ክብሪ ዘምጽእ ክኸውን ይጽበየ ኣምላኽ። ንምንታይ ተደኣ ኢልክኒ፣ ኦሬዲ ብጸጉ እዩ። ጸጋ ኣምላኽ ካብ ኣምላኽ ስለ ዝኾነ ንኣምላኽ ከም ትበቅዕ እዩ ዝገብረካ። ጸጋ ኣምላኽ ካብ እግዚኣብሔር ስለ ዝኾነ ህይወትካ ንእግዚኣብሔር ዘኽብር ከም ጥዑም መኣዛ ናብኡ ዝዓርግ እዩ ዝገብሮ። ነፍሲ ወከፍ ናይ ህይወትካ ስጉምቲ ከም ሓሳብ ኣምላኽ ዝገብር ናይ እግዚኣብሔር ጸጋ እዩ። ትፈልጡ ዲኹም? ጸጋ ኣምላኽ ምስ ተረደአና ክንዓርፍ ክንጅምር ኢና። ንርእስኻ ክትክሕዳ ኢኻ ማለት እዩ። ኣይትፈትን፣ ኣይትኽእልን ኢኻ፣ ኣይትሕሰቦ። ኣይትፈትን፣ ኣይትኽእልን ኢኻ፣ ኣይትሕሰብዮ። ብገዛእ ርእስኺ፣ ብላይፍኪ ንእግዚኣብሔር ክብሪ ከተምጽኢ ኣይትሕሰብዮ። You can't፣ ኣይትኽእልን ኢኺ። ምኽንያቱ ዓቕምኺ ኣይኮነን። እስከ ነቲ ጎንኻ ደሎ ዓቕምኻ ኣይኮነን በሎ። ነቲ ዓቕሚ ዝበካ ግን ተወከሎ በሎ። ርዎም እዩ። ጸጋ ኣብ ህይወቶም ስለ ዝኣተወ ግን ንስንፍንኦም ሸፊኑ ጽባቐ ካብኦም ከም ዝወጽእ ገይሩ። ሎሚ ንዓኺ ከምኡ እዩ። ጸጋ በሉ። ጸጋ በሉ። ጸጋ በሉ። ጸጋ በሉ። ሃሌሉያ። ሃሌሉያ። ፕሬዝ ጋድ። ሳልሳይ፣ ከም ፍቓድ ኣምላኽ ዝኾነ ለውጢ፣ ከም ፍቓድ ኣምላኽ ዝኾነ ለውጢ፣ ከም ፍቓድ ኣምላኽ ዝኾነ ለውጢ ብዘይ ጸጋ ኣምላኽ፣ ብዘይ ጸጋ ኣምላኽ ኣብ ማንም ፍጡር፣ ከም ፍቓድ ኣምላኽ ዝኾነ ለውጢ ብዘይ ጸጋ ኣምላኽ ኣብ ማንም ፍጡር ተራእዩ ኣይፈልጥን። ራብዓይ ጸሓፉለይ፣ ድሕሪኡ ናብ ምግላጽ ክኣቲ። ኦኬ፣ ሳልሳይ ጽሒፍኩማ ወይ ክደግመልኩም? ዘይጸሓፈ ኣሎ ድዩ? ኦኬ፣ ራብዓይ ንኺድ። ማንም ፍጡር ንጸጋ ኣምላኽ፣ ማንም ፍጡር ንጸጋ ኣምላኽ ብርእሱ በቒዑ ኣይፈልጥን። ቬሪ ኢምፖርታንት። ማንም ፍጡር ብጸጋ ኣምላኽ ብርእሱ በቒዑ ኣይፈልጥን። እሺ፣ ማለት ብዙሕ ጽቡቕ ናትኪ፣ ብዙሕ ጽቡቕ ለውጢ ናይ ባህርያትካ፣ ብዙሕ ለውጢ ኣካይዳኺ፣ ብዙሕ ጽቡቕ ኣተሓሳስባኺ ንጸጋ ኣምላኽ ከም ትበቕዕ ክገብረኪ እኹል ዓቕሚ የብሉን። ጸጋ ብጣዕሚ ላዕሊ እዩ። ነቨር። ንጸጋ ኣምላኽ ከም ትበቅዕ ዝገብረካ ጸጋ ኣምላኽ እዩ። ኣለኹም ምሳይ? እስከ ኦንሊ ግሬስ በሉ በጃኹም። ጸጋ ጥራሕ በሉ። ማርቲን ሉተር፣ ማርቲን ሉተር ካብ ናይ ካቶሊክ በቲኹ ዝወፀ ብጸጋ ጥራሕ ትብል ቃል ካብአን ሓንቲ ስለ ዝተገለጸትሉ እዩ። ብጸጋ ጥራሕ፣ ብእምነት ጥራሕ፣ ብቓሉ ጥራሕ ዝብላ ቃል ምስ ተገለጻሉ ንዐአን ሒዙ ወፂኡ። ነዚ ሰብ ተድክምዎ ኣለኹም፣ እቲ ሓቂ እዚ ኢልዎ። ክርስትና ካብ ጸጋ ኣምላኽ ወፂኻ ክትጎዮ እንተ ደኣ ፈቲንካ፣ ውይ፣ ንምንታይ ክርስትያን ኮይነ ኢልካ ክትጽለል ኢኻ። You know why? ምኽንያቱ ክርስትና ዝምጥኖ ዓቕሚ ናይ ሰብ ኣይኮነን፣ ናይ እግዚኣብሔር ጸጋ እዩ። ኣለኹም ምሳይ? ኣምላኽ ዝሓንጸጸልካ ጎደና ንዓኻ ኣሚኑ ዘይኮነስ ንጸግኡ ኣሚኑ እዩ። ኣለኹም ምሳይ? ስለዚ እግዚኣብሔር ጽቡቕ ዝኾነ ጎደና ሓንጺጹልኩ ኣሎ። ጽቡቓት መዓልታት ኣዳልዩልኩ ኣሎ። ጽቡቕ ፕላን ኣውጺኡልኩ ኣሎ። ኩለን መዓልታተይ ኣብ መጽሓፍካ ጽሑፋት እየን ኢልወን እዩ። ንሱ ብርሃን እዩ። ኣብ መጽሓፉ ኩሉ ጽቡቕ እዩ ዝጸሓፍ። ነዚ ኩሉ ጽቡቓት መዓልታት ኣብ ህይወትካ ክትከዶ ግን ብራዘር ጸጋ ክርድአካ ኣለዎ። ጸጋ ዘይተረድኦ ክርስትያን ካብ ክብሪ ናብ ክብሪ ክሳገር ኣይክእልን እዩ። ኣብ ህይወት ክቡር ነገር ክህልወካ ዝገብር ናይ እግዚኣብሔር ጸጋ እዩ። ኣዴና ማርያም ኣብ ማቴዎስ ምዕራፍ 1 ከይድኩም እንተ ደኣ ኣንቢብኩሞ ካብ 18 ዘሎ፣ ኣዴና ማርያም ሃንደበት ነእምሮኣ ዝኸብድ ዜና እዩ መጺዋ። ማርያም ኢልዋ፣ ጂሰስ ብኣኺ ክወጽእ ኢልዋ። ማህፀንኪ ፍጥረት ሒዝዎ ዘይፈልጥ ክቡር ነገር ክሕዝ እዩ ኢልዋ። ማህፀንኪ ደጊሙ እውን ካልእ ማህፀን ክሕዞ ዘይክእል ክቡር ነገር ክሕዝ ኢልዋ። ግን ቀዲሙ እንታይ ኢልዋ? ኣቲ ምልእቲ ጸጋ። እግዚኣብሔር ነዴና ማርያም ማህፀና ክቡር ነገር ንኽትሕዝ ጸጋ ይመሊእዋ። እቲ ጸጋ ክቡር ነገር ከም ትሕዝ ገይርዋ። ባይ ግሬስ ብዙሕ ጽቡቕ ነገር ክትሕዚ ትኽእሊ ኢኺ። ክትምልእ ትኽእሊ ኢኺ። ብኽቡር ነገር ከተዕለቕልቕ ትኽእሊ ኢኺ። ባይ ግሬስ። እስከ ጸጋ በሉ በጃኹም። ርኢኹም? ወለዶ ኩሉ ስማ ክጽውዕ ዝገበረ ጸጋ ኣምላኽ እዩ። መድሓኒ ዓለም ካብኣ ክወጽእ ዝገበረ ጸጋ ኣምላኽ እዩ። ብኻልእ ኣዘራርባ ኣዴና ማርያም ንየሱስ ኣብ ማህፀና ከትሕዝ ዝኽእል ዓቕምን ክእለትን የብላን። ንምንታይ ተደኣ ኢልኩምኒ፣ ሰበይቲ ኣብ ማህፀና ዘርኢ ንኽትሕዝ ዓቕማ ዝኾነ ካብ ሰብኣይ ዝመጽእ ጥራሕ እዩ። ናይ ኣዴና ማርያም ግን ካብ መንፈስ ዝመጸ እዩ፣ ባይ ግሬስ። እስከ ጸጋ እስከ በሉ። እመኑኒ፣ ጸጋ እንተ ደኣ በሪሂልኩም ብዙሕ ክቡር ነገር ክስከሙ ክትጅምሩ ኢኹም። ክስከሙ ጥራሕ ኣይኮንኩምን፣ ክትህቡ ኸዓ ክትጅምሩ ኢኹም። ማርያም ንመን ሂባትና? ንየሱስ። ካባኺ ብዙሕ ነገር ክፍልፍል ጸጋ ክኣትወኪ ኣለዎ ሓፍተይ ናተይ። ጸጋ ዝተረድአኪ መዓልቲ ኣፈልፋሊት ክቡር ነገር ክትኮኒ ክትጅምሪ ኢኺ። እስከ ጸጋ በሉ። ናይ እግዚኣብሔር ጸጋ፣ ኡፍ፣ ውይ፣ ማይ ጋድ ኣላሺጋ ሃታካያ፣ ረመሲ ኣልጋዲ ማዛጋያ፣ ኧረ በኢየሱስ ስም። ጸጋ፣ ክርስትያን ጸጋ ኣምላኽ ክርድኦ ኣለዎ። ኣሜን፣ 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 ኣሜን። ሓደ ነገር ክነግረኩም። ብጸጋ ኣምላኽ ዝኣተኹሞ ዓለም ብዓቕምኹምን ክእለትኩምን ፍልጠትኩምን ክትቅጽልዎ ኣይትኽእሉን ኢኹም። ኣነን ንስኹምን ናብዚ ናይ ውልድነት ምዕራፍ ዘእተወና ናይ እግዚኣብሔር ጸጋ እዩ። ኣይኮነን ድዩ? ኤፌሶን ምዕራፍ 2 እስከ ኺድ። ኤፌሶን ምዕራፍ 2። ትሕዙኒ ኣለኹም ሓሳበይ ሓቀይ? ሓወይ ይረዳእካ በሎ ነቲ ጎንኻ ዘሎ። ይረዳእኪ በልያ። ክቡር ነገር ከተውፅኢ ሎሚ በልያ። ኣነ ኸዓ ክጥቀመሉ እየ በልያ። ሌጋ ዲስክራዲ ሃስካ። ኢየሱስ ንዘለኣለም ጎይታ እዩ። ሕራይ፣ ኤፌሶን ምዕራፍ 2 ካብ ጥቕሲ 1 ጀሚርካ ሳብ መዓው ኢልካ ኣንብቦ። ኤፌሶን ምዕራፍ 2፣ ኩልኹም ምስኡ ኾንኩም ርእዩ፣ ካብ ጥቕሲ 1 ጀሚርካ ኣንብበለይ ሳሚ። እሺ። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ኦኬ። ስልጣን ኣየር ተመላለስኩም። ብበደልኩምን ኣበሳኹምን ምዉታት ዝነበርኩም፣ ንዓኻትኩም ህያዋን ገበረኩም። ጠጠው በሉ። ምዉትን ህያውን እንታይ ኣራኺብዎ? ምዉትን ህያውን ክራኸብ ይኽእል? ኣይራኸብን እዩ። እስኹም ዝነበርኩሞ ኢሉ ቅድም፣ ነቲ ናይ ቅድም ሰብና እዩ ዝዛረብ ዘሎ፣ ነዚ ናይ ሕጂ ሰብና ኣይኮነን። ኣለኹም ምሳይ? እዚ ናይ ሕጂ ሰብና ምዉት ነይሩ ይፈልጥን እዩ። እዚ ሕጂ ኮይንናዮ ዘለና ማንነት ሞይቱ ይፈልጥን እዩ። ክጅምር ከሎ ካብ ህይወት እዩ ጀሚሩ። ክጅምር ከሎ ካብ ምሕረት ኣምላኽ እዩ ጀሚሩ። ኣሜን፣ ኣሜን፣ ኣሜን። እዚ ሓደ ሓደ ግዜ ንጽልዮ ጸሎት እኮ ትኽክል ኣይኮነን። ኣምላኸይ ኣነ ንዓኻ ዘይበቅዕ፣ ኣምላኸይ ኣነ ንዓኻ ዘይጠቅም መን ኢልኪ? ሓድሽ ፍጥረት እንታይ ማለት እዩ ትፈልጢ? ካብ ኣምላኽ ዝተወለደ ደኣ ንኣምላኽ ጽቡቅ ገይሩ ይበቅዕ እምበር። ሮንግ ፕሬየር። እቲ ናይ ቅድም ዝነበረ ንጎይታ ቅድሚ ምቕባልኪ ዝነበረ ሰብ እሱ እዩ ንኣምላኽ ዘይበቅዕ። እሱ ግን ሓሊፉ የለን ኣባኺ ሕጂ። ኣብዚ ሕጂ ዘሎ ህይወትኪ ካልእ ዓይነት ቋንቋ ምዝራብ ተላመዲ። ኣምላኸይ ንዓኻ ስለ ዝበቅዕ የመስግነካ ኣለኹ። ኣሜን። ርእዩ፣ ምዉታት ኔርኩም ኢሉ። ምዉታት ኔርኩም ማለት ካብ እግዚኣብሔር ዝተፈለየ፣ ካብ ናይ እግዚኣብሔር ኣጀንዳ ቶታሊ ዝወደቐ ዓይነት ህይወት ኔርኩም ኢሉ። ሕጂ ኸ ኢሉ፣ ብግሬስ ኢሉ፣ ካልእ ዓይነት ህይወት፣ ንኣምላኽ ህያው ዝኾነ ህይወት ተቐቢልኩም ይብለና ኣሎ። ከመይ ዓይነት ህይወት? ንኣምላኽ ህያው ኢኺ ማለት ሙሉእ ብሙሉእ ኣብ ናይ እግዚኣብሔር ኣጀንዳ ዘሎ ህይወት ማለት እዩ። ኣለኹም ምሳይ? ብጸጋ። ብኻልእ ኣዘራርባ፣ ንየሱስ ዝተቐበልክላ መዓልቲ ሙሉእ ብሙሉእ ኣብ ናይ እግዚኣብሔር ሓሳብን ፍቓድን ዘሎ ህይወት ኢኺ ተቐቢልኪ። ስለዚ ኣብዚ ሰዓት ንስኺ ማለት ኣብ ሙሉእ ፍቓድ ኣምላኽ ዘላ ፍጥረት ኢኺ። ሕጂ ኣስተውዕሊ፣ ነቲ ናይ ምዉታት ዓለም ኣግዲፉ ብሓድሽ ህይወት ኣብ ናይ እግዚኣብሔር ዓለም ክትውለዲ ዝገበረኪ መን እዩ? ኣለኹም ምሳይ? መጽሓፍ ቅዱስ ክዛረብ ከሎ ናብ ከተማ ህያው ኣምላኽ በጺሕኩም ኢኹም ኢሉና። ናብ ናይ ህያውያን ከተማስ ኣቲኹም ኢኹም፣ በጺሕኩም ኢኹም፣ ኣብኡ ኢኹም ዘለኹም ሕጂ ኢሉና። ሃው? ብጸጋ ኣምላኽ። ቀጺልካ ኣንብበለይ ሳሚ። ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትን ድሌት እናገበርና፣ ቀደም ብትምኒት ስጋና ምዉታት ምሳታቶም ንነብር ነበርና። እሺ። ካብቶም ካልኦት እውን ብባህሪና ደቂ ቁጥዓ ነበርና። እሺ። ግናኸ እቲ ብምሕረት ሃብታም ዝኾነ ኣምላኽ፣ እሺ። ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንዓና ብበደልና ሙታት ኮለናስ፣ ምስ ክርስቶስ ህያዋን ገበረና። ምስ ክርስቶስ ህያዋን ገበረና። ንስኺ ማለት ምስ ክርስቶስ እንታይ ኢኺ? ብጸጋ ኢኹም ዝደሓንኩም። ምስኡ እውን ኣተንስኣና፣ ኣብቲ ዝመጽእ ዘመናት ብሕያውነቱ ነቲ ብሉጽ ሃብቲ ጸግኡ ብኡ ብክርስቶስ የሱስ ኣባታትና ምእንቲ ኸርኢ፣ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ኣብ ሰማያት እንታይ ገበረና? ጠጠው በሉ፣ ጠጠው በል። ኣስተውዒልኩም ሓዙ። እግዚኣብሔር ኣምላኽ ካብ ጸጉኡ ዝተላዕለ በፍጹም ብዓቕምኺ ከተምጽዮ ዘይትኽእሊ ዓይነት ህይወትን ፖዚሽንን ሂቡኪ ይብለኪ ኣሎ። ኦሬዲ ምስ ክርስቶስ ኣበይ ኣለኺ ኢልኪ? ኣብ የማን ኣምላኽ። የማን ኣምላኽ ማለቱ ንእግዚኣብሔርሲ ብየማኑ ኣለኻ ማለት ኣይኮነን። ናይ ፖዚሽን ስፍራ ማለት እዩ። ናይ ስልጣን ስፍራ ማለት እዩ። ኢቭን ንመላእኽቲ ልዕሊኦም ዝኾነ ስልጣን ማለት እዩ። ሃንደበት ንርእስናሲ ኣብ የማን ኣምላኽ ረኺብናያ፣ ኣብ ናይ ክብሪ ስፍራ ረኺብናያ። ኣያያያያያ፣ መላእኽትስ ናባና ክርእዩ ባህ ናብ ዘብሎም ስፍራስ ጸጉኡ ደይቡና። ሪኢኹም፣ ኣነን ንስኹምን ኣብ ውሽጥና ዘሎ ህይወት መላእኽቲ ክርእይዎ ዝብህጉ ናይ ላዕሊ ህይወት እዩ። ኣብዚ ምድሪ እዚ መጺኺ ዘለኺ ድማ፣ ነቲ ዝረአ ህይወትኪ በቲ ዘይረአ ህይወትኪ ብጸጋ ኣምላኽ እንዳለወጥክዮ ክብሪ ክትገልጺ ኢኺ ተጸዊዕኪ። ምናልባሽ ናብራ ምድረ በዳ ክኸውን ይኽእል እዩ። ኢትስ ኦኬ። ምድረ በዳ ግን ኣይኮነን ውሽጥኺ። ሃሌሉያ። ውሽጥኺ ለምለም እዩ። እስከ ለምለም ናብቲ ምድረ በዳ ገሊጽክስ ነቲ ምድረ በዳ ናብ ለምለም ቀይርዮ ብጸጋ። ስለዚ እዩ ንሰብ ገላትያ እንታይ ኢልዎም መሲልኩም? ዓያሺ ኢኹም ገላትያ ኢልዎም። ኣንቱም ዓያሺ ኢልዎም። ቅድም እኮ ጽቡቕ ትጎዩ ነይርኩም ኢኹም ኢሉ። መኣስ ቅድም ጽቡቕ ይጎዩ ነይሮም? ብጸጋ ጥራሕ ይብሉ ከለዉ ኣብ ኩሉ ህይወቶም ጽቡቕ ይጎዩ ነይሮም። ጽቡቕ ለውጢ የምጽኡ ነይሮም። ሓደ መዓልቲ ግን ካልእ ትምህርቲ መጺኡ ካብ ጸጋ ኣምላኽ ኣልዩ ብኽእለተይ ብዓቕመይ ክብሉ ምስ ጀመሩ ክፈዙ ጀሚሮም። እንተ ደኣ ኣብ ናይ ክርስትና ህይወትካ ትፈዝዝ ኣለኻ ኾንካ፣ እቲ ሽግር ጸጋ ኣምላኽ ኣይበርሀልካን። ጸጋ ኣየፍዝዘካን እዩ። ጸጋ ኣክቲቭ እዩ ድገብረካ። ጸጋ ፈጣን እዩ ድገብረካ። ጸጋ ካብ ክብሪ ናብ ክብሪ ህይወትካ ከም ትበርር እዩ ድገብራ። ኣስተውዒልኩም ሓዙኒ። ሎሚ ሓደ ምስጢር እየ ከትሕዘኩም። ሓደ ምስጢር ክብለኩም ከለኹ ዝተሓበአ ምስጢር ኣብ ሓድሽ ኪዳን ወላ ሓደ የለን። ግን ብምግላጽ ቃል ኣምላኽ ደኣ ተናየ ምስጢር እዩ ኣብ ሓድሽ ኪዳን ዘሎ። ኣሜን። ስለዚ ኣስተውዒልኩም ሓዙኒ። ንስኹም ውሉድ ኣምላኽ ዝኾንኩም ብናይ እግዚኣብሔር ጸጋ እዩ። ነዚ ውልድነት ንኽትቅበልዮ ኣሜን ኢልኪ ስለ ዝኣመንኪ ኮንኪዮ፣ ሓቀይ? ልክዕ ከምቲ ብጸጋ ኣምላኽ ናብኡ ዝበጻሕኪ፣ ኩሉ ግዜ ድማ ብጸጉኡ ጥራሕ ከም ትነብሪ ክትኣምኒ ኣለኪ። ምኽንያቱ ብጸጋ ኣምላኽ ዝኣተኻዮ ምዕራፍ ናይ ህይወት ብኽእለትካን ፍልጠትካን ክትፍጽሞ ኣይከኣልን እዩ። ህይወት እንታይ ኮይና እያ ትኸብደና ዘላ? ጸጋ ንስሕት ኣለና ማለት እዩ። ኣብ ጸጋ ኩሉ ነገር ቀሊል እዩ። እስከ ኣብ ጸጋ ኩሉ ነገር ቀሊል እዩ በሉ። ዕብራውያን እንድሕር ርኢኩሞ ምዕራፍ 11 ነቶም ናይ እምነት ኣቦታትና እንታይ ኢሉ ጸዊዕዎም ትፈልጡ ዲኹም? ዓበይቲ ኢልዎም። ብኣ እዩ ነቶም ዓበይቲ እንታይ ዝገበረሎም ኢሉ? ዝተመስከረሎም ኢሉ። ግን ይግረምኩም፣ እዞም ናይ እምነት ኣቦታት ዓበይቲ ተባሂሎም ዘለዉ ህይወቶም ኬድኩም እንተ ደኣ ርኢኹሞ ድኻም ነይርዎም እዩ፣ ብዙሕ ጌጋታት ነይርዎም እዩ። ግን ካብ ድኻሞም ዓርኩ ከም ዝኸውን ድገበሮ ናይ እግዚኣብሔር ጸጋ እዩ። ብዙሕ ጌጋ ክህልወኪ ይኽእል እዩ፣ ብዙሕ ውድቀት ክህልወኪ ይኽእል እዩ። ንጸግኡ እንተ ደኣ ርኢኪ ግን ክትልወጢ ኢኺ። ጸጋ ኣምላኽ ብባህሪኡ ንውድቀት ሸፊኑ ክቡር ነገር እዩ ዘውጽእ። ኣለኹም ምሳይ? ጸጋ ኣምላኽ ብባህሪኡ ንስንፍናኺ ሸፊኑ ሰናይ ነገርኪ እዩ ዘውጽእ። እስከ ጸጋ በሉ፣ ጸጋ እስከ በሉ፣ ጸጋ እስከ በሉ። ስለዚ ሎማዓንቲ ሓደ ነገር ወስኑ። ዘለኹሞ ነገር ኣይፈተኹሞን፣ እወ፣ ስንፍናኻ ምርኣይ ኣቋርጽ፣ ንጸግኡ ምርኣይ ጀምር። ሃንደበት ስንፍናኻ ደሊኻ ክትስእኖ ኢኻ። ኣያያያያ እብለኪ ኣለኹ። ናይ እምነት ኣቦታትና በዓል ዳዊት ኣምጺኦም። ዳዊት ኣምላኽ ተመኪሕሉ እዩ። ዳዊት ዝኸም ልበይ ኢልዎ እዩ። ዳዊት ግን ህይወቱ ኣቲና እንድሕር ርኢናዮ የጋገ ነይሩ እዩ። ውድቀት ነይርዎ እዩ። ግን ባይ ግሬስ፣ ባይ ግሬስ ንጸጋ ኣምላኽ ደጽልኦ እንታይ እዩ ተዳ ኢልካኒ፣ ኢድካ ተእቱ እንተ ኮንካ ኣብ ህይወትካ። ቀጽል ኣንበለይ። ኣነ ድማ ኣየ ኣታ እግዚኣብሔር ኣምላኽ ገና ቆልዓ እየ እሞ እንሆ ክዛረብ ኣይክእልን እየ በልኩ። ጠጠው በል። ኣምላኽ ንኤርምያስ ኣዳልዩሉ ዘሎ መጻእን ኤርምያስ ብርእሱ ስለ ዓቕሙ ክዛረብ ከሎን ኣረኣይዎ። ዋ፣ ጎይታ እዚ ትብሎ ዘለኻስ ምሳይ ኣይከይድን እዩ፣ ኣነ ብጣዕሚ ንእሽተይ ኢልዎ። He is right። ኣይተጋገየን። እቲ ኣምላኽ ክትኮኖ ኢኻ ኢልዎ ዘሎ፣ ክትበጽሖ ኢኻ ኢልዎ ዘሎ ብኽእለቱ ቆልዓ እዩ ንዑ። ይግረምኪ፣ እስኺ ቆልዓ ንዝኾንኩሉ እዩ ጸጋ ኣምላኽ ዘብቅዐኪ። ኣይ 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 ኣይ፣ ድሓዘኒ ሰብ ሎሚ በጃኹም። ሎሚ ድሕዘኒ ሰብ ደልየ ኣለኹ። ሃሌሉያ። በኢየሱስ ስም ምስትውዓል ናይ ጸጋ ናብ መንፈስኪ ይእቶ። ሃሌሉያ። ኣይክእልን እየ ካብ ዝብል ዓለም የናግፍኪ። ኣይበቅዕን እየ ካብ ዝብል ዓለም የናግፍኪ። ተስፋ ካብ ምቑራጽ የናግፍኪ በኢየሱስ ስም። ቆልዓየ፣ ነዚ ነገር ኣነ ብቑዕ ኣይኮንኩን። You are right፣ ብቑዕ ኣይኮንካን፣ ግን ዘብቅዕ ጸጋ መጺኡ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ቀጽል። እግዚኣብሔር ግና በለኒ፣ ናብ ዝልእከካ ኩሉ ኺድ፣ እቲ ዝእዝዘካ ኩሉ ድማ ተዛረብ እምበር ቆልዓየ ኣይትበል። ቆልዓየ ኣይትበል። ቆልዓየ። ብኻልእ ኣዘራርባ እግዚኣብሔር እንታይ እዩ ዝብሎ ዘሎ መሲልዎ? ኤርምያስ እዩ ዝብሎ ዘሎ። ከምቲ ኣነ ዝብለካ ዘለኹ ምባልሲ ተመሃር፣ እንተ ደይ ኮይኑ ንጸጋይ ኣብ ህይወትካ ምስራሕ ክትክልክሎ ኢኻ እዩ ዝብሎ ዘሎ። ኣለኹም ምሳይ? ብዛዕባኡ ኸኣ ኣብ ካልእ ምዕራፍ ክንመሃር ኢና። ንጸጋ ኣምላኽ ድምቻ ኣተሓሳስባ፣ ንጸጋ ኣምላኽ ድምቻ ኣዘራርባ እንተ ደይብልኪ፣ ንጸግኡ ብህይወትኪ ንኸይሰርሕ ኢኺ ትዓግትዮ ዘለኺ። ሃሌሉያ። ዘረባኹም ኩሉ ብጨው ብጸጋ ዝተቓመመ ይኹን። ኣቱም ሰባት ግሬስ ተዛረቡ እንዶ በጃኹም። ብጸጋ ምዝራብ ተመሃሩ እንዶ። ብጸጋ ምዝራብ እንታይ ማለት እዩ? ንህይወትሲ ብክርስቶስ ኣቲኻ ምርኣይ ተመሃር። ንህይወትሲ ብዓቕሚ ክርስቶስ ምርኣይ ተመሃር። ንህይወትሲ ብኽእለት ክርስቶስ ምርኣይ ተመሃር። ቀጽል። ሃሌሉያ። ምእንቲ ከናግፈካ ምሳኻ እየ እሞ ኣይትፍርሃዮ ይብል እግዚኣብሔር። እግዚኣብሔር ከኣ ኢዱ ዘርግሐ እሞ ኣፈይ ተንከየ። እግዚኣብሔር ድማ፣ እንሆ ቃላተይ ኣብ ኣፍካ ኣንብር ኣለኹ። ርአ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስን ከተፍርስን ከተዕኑን ከተጥፍእን ክትነድቕን ክትተክልን ኣቑመካ እየ በለኒ። ዝገርም ነገር እዩ። ኣምላኽ እንታይ ሂብዎ ፈሊጥኩም? ናቱ ኣፍ ሂብዎ። ጸጋ ኣምላኽ ዝኣተዎ ሰብ ኣብ ኣፉ ኣፍ ኣምላኽ ኢኻ ትረክብ። ካታሳ ያላቦሳ። ናይ ብሓቂ ጸጋ ኣምላኽ ዝኣተዎ ሰብ ኣፉሲ ናይ እግዚኣብሔር ኣፍ ኢኻ ኣብ ኣፉ ትረኽቦ። ኣፉ ናይ እግዚኣብሔር ኣፍ ሪፕረዘንታቲቭ እዩ ዝኸውን። ኣይ ካታላያ ኣይተረድአካን። ሒዝካኒ ኣለኻ። ጸጋ ኣምላኽ እንተ ደኣ ኣቲኪ ሊተራሊ ሰባት ንኣፍኪ ምስ ረኣዩሲ ንኣምላኽ ክርእይዎ ይጅምሩ። ድምጽኺ ምስ ሰምዑስ ድምጺ ኣምላኽ ክሰምዑ ይጅምሩ። ንምንታይ ትፈልጢ ዲኺ? ጸጋ ኣምላኽ ከም ዝዛረቦ ከም ትዛረብ እዩ ዝገብረካ። ጳውሎስ እንታይ ኢሉ? በቲ ዝበኒ ሓይሊ ንኹሉ ይኽእሎ እየ። ኣያያያ ንኹሉ ይኽእሎ እየ። Why? I have the mouth of God። እቲ ሆሞሎጂያ ዝብሎ the same ቃል ምስ ኣምላኽ ምዝራብ ማለት እዩ። ንኤርምያስ ኤርሚ ቃለይ ኣብ ኣፍካ፣ ኣነ ይብንቁስ ደ እዎ ንስኻ በንቋሲ ኢኻ፣ ኣነ ይተክል ደ እዎ ንስኻ ተኻሊ ኢኻ፣ ኣነ የፍርስ ደ ንስኻ ፍራሲ ኢኻ፣ ኣነ የዕሪ ደ ንስኻ ዕራይ ኢኻ። ብኻልእ ኣዘራርባ ጸጋ ምስ ኣተወካ ሃንደበት ኣተሓሳስባኻ ካብ ናይ ሰብ ወፂኡ ናብ ናይ ኣምላኽ እዩ ዝኣቱ። ኣቱም ሰባት ትሕዝኑ ዶ ኣለኹም? ሓሳበይ ካብ ሓሳባትኩም ሰማይ ካብ ምድሪ ልዕል ከም ዝብሎስ ክሳብ ክንድኡ ፍልልይ ኣለዎ ኢሉ። ብኻልእ ኣዘራርባ ብርእስኺ ትጎይዮ ጎደናን ብጸጋ ኣምላኽ ትጎይዮ ጎደናን ሰማይን ምድርን ይፍልልዩ። ሃያያያያያያያያ፣ ነቲ ጎንኻ ዘሎ ከም ሰብ ምሳይ ከይትዛረብ በሎ። ኣነ ወዲ ኣምላኽ እየ በሎ። ካብ ናይ ሰብ ደረጃ ሓሊፈ እየ በሎ። ሃሌሉያ። Speak as a child of God። ከም ወዲ ኣምላኽ ኣታ ሰብ ተዛረብ። ላይፍ ካብ ኣፍካ ስተንፍስ፣ ህይወት ካብ ኣፍኪ ስተንፍሲ። ብጸጋ ንህይወት ምዝራብ ተምሃሪ። ዘረባኹም ኩሉ ብጸጋ ብጨው ዝተቓመመ ይኹን። ሃሌሉያ። ጸጋ ኣምላኽ። ትሕዝኑ ኣለኹም ብሩኻት? ሙሴ ረእይዎ። ሙሴ ማለት ካብቶም ዓበይቲ ነቢያት ናይ እግዚኣብሔር ሓደ እዩ። ሙሴ ግን ናብ ብኽእለቱን ብዓቕሙን ሃዲሙን ፈሪሑን ዝወፀሉ ስፍራ፣ ሕጂ ኸ ኣምላጢ ኔሽን ኮይኑ ተመሊሱ። ኣምላጢ ህዝቢ ኮይኑ ተመሊሱ። ነቢ እቲ ልዑል ኮይኑ ተመሊሱ። ናበይ? ናብ ሃዲሙ ዝወፀሉ ስፍራ። ሙሴ፣ ንህዝበይ ድምፁ ሰሚዐ ኣለኹ፣ ከተምልጦ ኢኻ ኢልዎ። ኧረ ጎይታ፣ ኣነ ኣፈይ እኮ ኮልታፍ ኢልዎ። እዚ ትብሎ ዘለኻስ ምሳይ ኣይመጣጠንን እዩ። ሕልምኽን ዓቕምኽን ሓደ እንድሕር ኮይኑ፣ ሕልምኺ ናይ ሰብ እዩ፣ ናይ ኣምላኽ ኣይኮነን። ራእይኽን ዓቕምኽን ሓደ እንድሕር ኮይኑ፣ ራእይኺ ናትኪ እዩ፣ ናይ ኣምላኽ ኣይኮነን። ራእይኽን ዓቕምኽን በበይኑ እንተኾይኑ ግን፣ ካብ ኣምላኽ እዩ እሱ። ኣያያያያ። ነእምሮኺ ዘዕብድ ራእይ እንተ ደኣ ኣለኪ ኮይኑ፣ ካብ ኣምላኽ እዩ። ቴክ ኢት፣ ውሰድዮ እሱ። ልዕሊ ዓቕምኺ ድዩ፣ ውሰድዮ። እሱ እዩ ናይ ኣምላኽ። ምኽንያቱ ጸጋ ኣምላኽ ብዓቕምኻ ኣይኮነን ሕልሚ ዝበካ፣ ብዓቕሙ እዩ ሕልሚ ዝበካ። ኣይ፣ ዝሓዘኒ ሰብ ሎም፣ ሃሌሉያ። እስከ ጸጋ በሉ። ሃይ፣ ሳካታላያ። የሱስ ንዘለኣለም ጎይታ እዩ። ጸጋ በሉ። ግሬስ፣ ግሬስ፣ ግሬስ። ማይ ኣይሂ ንኹሉ ፍጥረት ከጥፍኦ ከሎ፣ ኖህ ዝነበራ መርከብ ክትወፅእ ዝገበራ ኖህ ሞጎስ ስለ ዝረኸበ ቅድሚ ኣምላኽ እዩ። ሞጎስ ማለት ድማ ጸጋ ማለት እዩ። እመነኒ፣ ጸጋ ኣምላኽ ዘለዎ ሰብ ንዓለም ኩሉ ደጥፍእ ንዕኡ ከጥፍኦ ዓቕሚ የብሉን። ነቨር፣ ኣይትሕሰቦ። ምኽንያቱ ጸጋ ኣምላኽ ነይሩ ድሕሪ መርከብ ኖህ። ኣለኽ ምሳይ? ጸጉኡ እንተተረዲእክስ ኣብ ልዕሊ ማይ ኣይሂ ክትከዲ ኢኺ ክብለኩ ኣለኹ ኣነ። ኣብ ልዕሊ ንኸባቢኺ ዘጥፍእ ንስኺ ግን ክትለምዒ ክትጅምሪ ኢኺ። ኣብ ልዕሊ ንዙርያኺ ዘውድቕ ንዓኺ ግን ክከናወነልኪ ክጅምር እዩ። ኣብ ጸጋምኪ ኣሻሕ፣ ኣብ የማንኪ ኣላፍ፣ ኣባኺ ኣይበጽሕን። ግሬስ። ሃሌሉያ። ጸጋ ኣምላኽ ዝኣተዎ ሰብ ስግኣት የብሉን። ሽወደን ከምዚ ትኸውን ኣላ፣ ዓለም ከምዚ ትኸውን ኣላ፣ who cares? ኣባይ ኣይበጽሕን እዩ እቲ ጉዳይ። እስከ ጸጋ እስከ በሉ። ጸጋ እስከ በሉ። ጸጋ እስከ በሉ። ጸጋ ኣምላኽ ዝተረድኦም ሰባት ኣብ ህይወቶም እንታይ ትርኢ ትፈልጡ ዲኹም? ዕረፍቲ፣ ዕሩፋት እዮም። ከባቢኦም ከ መዓት ማዕበል እኮ ኣሎ፣ ማይ ኣይሂ እኮ ኣሎ ኣብ ዙርያኦም። በቃ ዕሩፋት እዮም፣ ምንም ሽግር የብሎምን። ዋይ ተደኣ ኢልኩምኒ ካብቲ ማይ ንላዕሊ ግሬስ ኣለዎም። ኣይ፣ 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 ነቲ ጎንኻ ዘሎ ዕረፍ ስቕ ኢልካ በሎ። ላዕልን ታሕትን ኣይትበል፣ ዕረፍ በሎ። ዕረፍቲ ይደጥዕመልካ በሎ፣ በጃኻ በሎ። ዕረፍቲ ይደጥዕመልካ በሎ። ጸጋ ኣምላኽ ዘለዎስ ዕርፍ ክብል ከሎ ይደጥዕሞ ኣሎ። ሃሌሉያ። ኣሜን፣ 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 ኣሜን። እስከ ጸጋ እስከ በሉ። ጸጋ እስከ በሉ። እመኑኒ፣ ንኹሎም ኣቦታትና ንናይ እግዚኣብሔር ክቡር ኣጀንዳ ብቑዓት ዝገበሮም ጸጋ ኣምላኽ እዩ። ኢዮብ ኬድኩም ህይወቱ ጽንዕዎ። ኢዮብ ብኣምላኽ እዩ ዓቢ ሰብኣይ ኮይኑ ነይሩ። ኢዮብ ምስ ተተንከፈ ደውፅኦም ዝነበረ ቃላት ደሰኩሑ እዮም። ንመዓልቱ ረጊምዋ፣ ንዝተፈጠረሉ ረጊምዎ፣ ኣምላኽ ንዘይገበሮ ንኣምላኽ ጌርካኒ ኢልዎ። ንሕና ኸኣ ኣላ ሓንቲ ቃል ኩሉ ግዜ ንጥቀመላ፣ ብፍላይ ኣብ ገለ ሓዘን ክንከይድ ከለና ነውፅኣ፣ ኣምላኽ ወሲዱ፣ ኣምላኽ ይሂብ፣ መን ኢልኪ? ያ፣ that's wrong, wrong። ኢዮብ ተጋጊ ኢኹም ኢሉ። ኢዮብ ኣብ መጨረሻ እንታይ ኢሉ ትፈልጡ ዲኹም? ኣምላኽ ምስ ተጋሃደ ምስ ተዛረቦ፣ በል መልስ ተዓጠቕ ሰብኣይ ትኾንካ ሕጂ ኢልዎ። እስከ ተዓጠቕ ሰብኣይ ትኾንካ ኢልዎ። ኣነ ዘይፈልጦ ተዛረብኩ ኢሉ ኢዮብ ባዕሉ ሽዑ። ሕጂ ግን ይንሳሕ ኣለኹ ኢሉ። ለካ ኢዮብ ዓቢ ዝበሃል ዝነበረ ብኢዮብ ኣይኮነን፣ by grace። ጸጋ እስከ በሉ። ጸጋ ኣምላኽ ኣዒንትኺ ካብ ድኻምኪ ኣልዩ ኣብ ብርትዐ ከም ዝመጻ እዩ ዝገብረን። ድኻምኪ ክትጽብጽቢ ትውዕሊ እንድሕር ኮንኪ፣ እዚ ብጸጋ ኣይኮነን። ጸጋ ንድኻም ዝኸውን ኣዒንቲ የብሉን። ንስንፍናኺ ዝኸውን ኣዒንቲ የብሉን። ጸጋ ኣምላኽ ንኣምላኽ ዝኸውን ኣዒንቲ እዩ ዘለዎ። ሎሚ ሓደ ነገር ክነግረክን፣ ብዛዕባ ለውጢ እየ ድምህረክን ዘለኹ። ለውጢ ኣብ ህይወትክን ቀሊል እዩ። ሎሚ ካብ ዘለኹሞ ምዕራፋት ናይ ህይወት ክትሳገሩ ቀሊል እዩ። ሕጂ ቀስ ኢለ ክልወጥ እየ ዝብል ቋንቋ ደርብይዎ። ቀስ ኢለ እንዳበልካ ዓመታት ከይከደኪ ደርብዮ። ሕጂ እስከ በሉ፣ ለውጢ በሉ። ሕጂ፣ ሕጂ ብጸግዑ በሊ። ሕጂ፣ ሕጂ ማክራስቪ ኣዲካ ሃዛይ። ሕጂ ናይ ምንታይ ጽባሕ እዩ እዚ? ራይት ናው ዘድልየኪ ነገር ኣሎ ድዩ ህይወትኪ? In Jesus mighty name ሕጂ ወፅየ ኣለኹ ካብዚ ነገር። ደስ ዘብል ባህርያት የሸግረኪ ኣሎ፣ ቀሊል እዩ። ጸግኡ እሞ ረኣይ፣ ሕጂ ናብ ደስ ዘብል ባህሪ። ሕጂ እስከ ሕጂ በሊ። ሕጂ፣ ሕጂ። ሃሌሉያ። ኢየሱስ ጎይታ እዩ። መሳፍንቲ ንኺድ። ናይ መጨረሻ ሓደ ክልተ ቃል ሂበ ክውድአልኩም እየ። ትሕዝኑ ኣለኹም ምሽ? እንታይ እዩ ዝብለኩም ዘለኹ መሲልኩም? ነቲ ጸጋስ ውሰድዎ፣ ተጠቀሙሉ። ኣሜን፣ ኣሜን፣ ኣሜን። ውሰድዎ፣ ኣድቫንቴጅ ውሰዱሉ። ሃሌሉያ። መሳፍንቲ ምዕራፍ 6 ኪዱለይ ቀልጢፍኩም። ኢራስ ካባሃዲያ። ሃሌሉያ። መሳፍንቲ ምዕራፍ 6 ካብ 11። ካብ 11 ኣንብበለይ ሳሚ ቀልጢፍካ፣ ዓው ኢልካ። መልኣኽ እግዚኣብሔር ድማ መጺኡ ኣብ ትሕቲ እታ ናይ ዮኣስ ኣቤኔዘራዊ ኣብ ዖፍራ ዘላ ዱዋ ተቐመጠ። ወዱ ጊዴዎን ካብ ሚዶናውያን ክሓብእ ስርናይ ኣብ ስርናይ ኣብ መጽሞቕ ወይኒ ይዘብጥ ነበረ። ንዕኡ ድማ መልኣኽ እግዚኣብሔር ተራእዮ። እንታይ እንዳገበረ እዩ ተራእዮ? ፈሪሑ ተሓቢኡ ከሎ እዩ ተራእዮ። ኣለኹም ምሳይ? ናይ ጸጋ ኣፍ እዚ እዩ። በቃ ኣፍ ጸጋ እዚ እዩ። ቃል ጸጋ እዚ እዩ። ወዲ ፈሪሑ ተሸፊኑ ካብ ሰብ ሓቢኡ እንዳዘበጠ ከሎ እኽሊ፣ ጊደዎን ሓቂ ይፈራሕ እዩ። ፈሪሑ ነይሩ እዩ። ስለ ዝፈርሐ ከዓ ተሓቢኡ ነይሩ። ግን ሃንደበት ምስኡ ዘይመጣጠን ድምፂ መፂዎ። ኣታ ሓያል ጅግና ኢልዎ። ምሳይ ድዩ ወላ ምስ ካሊእ ኢሉ። ጸጋ ኣምላኽ ሲ ይብለኪ ኣለኹ። በቲ ስኺ ንርእስኺ ትርእይ ኣይኮነን ዝዛረበኪ፣ በቲ ኣምላኽ ኣባኺ ዝርእዮ እዩ ዝዛረበኪ። ኣታ ሓያል ጅግና ተስእ እስከ። ኣታ ሓያል ጅግና ተስእ እስከ። ኣያያያ። እስከ ነቲ ጎንኻ ዘሎ ኣታ ሓያል ጅግና በሎ። ምኽንያቱ ጸጋ ኣብ ኣፈይ ኣሎ በሎ። ኣታ ሓያል ጅግና በሎ። ተስእ በሎ። ሃሌሉያ። የሱስ ጎይታ እዩ። ኣታ ሓያል ጅግና ኢሉ። ቀጽል። ግሬስ፣ ግሬስ። ሓያል ጅግና እግዚኣብሔር ምሳኻ እዩ ከኣ በሎ። ኣንታ ሓያል ጅግና እግዚኣብሔር ምሳኻ እዩ ከኣ በሎ። እሺ። ጊዴዎን ድማ፣ ኣየ ጎይታይ እግዚኣብሔር ምሳና እንተልዩ ደኣ እዚ ኩሉ ስለምንታይ ረኸበና? ረአ በል። እቲ ኣቦታትና እግዚኣብሔር ካብ ግብጺ ኣደይቡናዶ ኣይኮኑን ኢሎም ዝነበሩና? ኩሉ ተኣምራቱኸ ኣበይ ኣሎ? ሕጂ ግና እግዚኣብሔር ሓዲጉናስ ኣብ ኢድ ሚዶናውያን ከኣ ኣሕሊፉ ሂቡና ኣሎ። ጠጠው በል። ብዙሓት ክርስትያናት ኣብ ህይወትና ለውጢ ስኢንና ዘለና ከም ጊደዎን ስለ ንኸውን ዘለና እዩ። እቲ ጸጋ ሓያል እንዳበለካስ፣ ኣነ ደኣ ኣበይ ኣንታ እግዚኣብሔር፣ እግዚኣብሔር ምሳይ ተትህሉ ነርካ ዳ፣ ኣምላኽ ምሳይ ተትህሉ ነርካ፣ በዚ ኩሉ ከመይ ኢለ ይሓልፍ ጎይታየ? እመነኒ ክትቅጽል ኢኻ ምሕላፍካ። ፈቲኻ ጸሊእኻ ናይ ጸጋ ቃል ክሳብ ዘይተላመድካ ለውጢ የለን። ኣለኹም ምሳይ? ኣታ ሓያል ጅግና። ቀጽል። እግዚኣብሔር ናብኡ ኢሉ፣ ልኢኸካ ዶ ኣይኮንኩን? በዚ ሓይልኻ እዚ ንእስራኤላውያን ካብ ኢድ ሚዶናውያን ክተድሕኖም በሎ። ጠጠው በሉ። ብመን ኪድ ኢልዎ? እስከ በዛ ሓይልኻ እስከ በሉ። በዛ ሓይልኻ። በዛ ሓይልኻ እስከ በሉ። በዛ ሓይልኻ። በዛ ሓይልኻ እስከ በሉ። ጸጋ ብኣምላኽ ከም ትኸይድ እዩ ዝገብረካ። ለካ ጊደዎን ፈሪሑ ዘሎ ብርእሱ ዝለኣኽ ይመሲልዎ። ሙሴ ዝፈርሐ ብርእሱ ዝለኣኽ ይመሲልዎ። ኣምላኽ ግን እንታይ ኢልዎ? ልኢኸካ ደይኮንኩን ኣነ ኢልዎ። እወ፣ ኣነ እንተ ልኢኸካ ኸኣ ብኣይ ኢኻ ትለኣኽ ኢልዎ። በዛ ሓይልኻ እዚስ ኪድ ኢልዎ። እንታይ ማለቱ እዩ ፈሊጥኩም? ጸጋ ኣምላኽ፣ ኣምላኽ ሓይልኻ እዩ ዝገብሮ። ይርድአኩም ኣሎ ሓሳበይ? ከመይ ገይረ ከረድአኩም መሲልኩም፣ ብሩኻት? ንዓ እስከ ያዳ ሓወይ ንዓ፣ ያዲ ንውሕ ድበልካ ዕብጥ ተብለኒ ኢኻ፣ ንዓ። ኢየሱስ ጎይታ እዩ። ትራስት ሚ፣ ግሬስ እንድሕር በሪሂልኪ፣ ሃንደበት ሓይሊ ከም ዘለካ ክትፈልጢ ኢኺ። ዓቕሚ ከም ዘለካ ክትፈልጥ ኢኺ። ክእለት ከም ዘለካ ክትፈልጥ ኢኻ። ኣለኹም ምሳይ? ንምንታይ መሲልካ? ጸጋ ኣምላኽ ልክ እዚ እንድዩ ምሕላፍ ኣቢካ ዘሎ። ነዚ እንዲ ናብዚ ምዃን ኣቢካ ዘሎ። እወ፣ ኣይትኽእሎን ኢኻ። ፈቲንካ፣ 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 ፈቲንካ። ኣብ መጨረሻ ንግሬስ ክትሪኦ ምጀመርካ ግን ካታሳ፣ ሌቫስታ። ልክዕ ግሬስ፣ ግሬስ፣ ግሬስ ክትብል ምጀመርካ ኢዱ ኢድካ ይኸውን። እለዮ ሕጂ። ተሳገር ንስኻ። ጸጋ ኣምላኽ፣ ኢድ ኣምላኽ ኢድካ፣ ሓይሊ ኣምላኽ ሓይልኻ፣ ፍልጠት ኣምላኽ ፍልጠትካ፣ ጥበብ ኣምላኽ ጥበብካ እዩ ድገብሮ። እስከ ንጎይታ ክብሪ ሃቡ በጃኹም። ኧረ ኢየሱስ ጎይታ እዩ። ተንኪዩ ኣደ ሓወይ። ብኻልእ ኣዘራርባ ብቐሊሉ ናብ ቅልል ኢልካ ብዙሕ ተድምዐሉ ህይወት ኢኻ ትኣቱ። ኣብ ጸጋ ረሃጽ የለን። ኣብ ጸጋ ዕረፍቲ እዩ ዘሎ። ኮፍ ኢልካ ኢኻ ትገዝእ፣ ኮፍ ኢልካ ኢኻ ትስልጥን፣ ኮፍ ኢልካ ኢኻ ተከናውን። ኣለኹም ምሳይ ብሩኻት? ጸጋ ኣምላኽ ሃርድ ወርከር ይገብረካ ድዩ? እወ ይገብረካ። ግን ሃርድ ወርከር ክትከውን ከለኻ ብናቱ ሓይሊ ስለ ዝኾነ ዕረፍቲ እዩ ንዓኻ እሱ። ኢየሱስ ጎይታ እዩ። ኢየሱስ ጎይታ እዩ። ቀጺልካ ምበለይ። ንሱ ድማ፣ ኣየ ጎይታይ፣ እንሆ ዓሌተይ ካብ ምናሴ እቲ ድኻ እዩ፣ ኣነ ኸኣ ኣብ ቤት ኣቦይ እቲ ንእሽቶይ እየ፣ ንእስራኤል ደኣ ብምንታይ ከድሕኖ እየ? በሎ። እግዚኣብሄር ከኣ፣ ኣነ ምሳኻ ክኸውን እየ፣ ንሚዶናውያን ከም ሓደ ሰብኣይ ክትወቕዖም ኢኻ በሎ። በቃ። ንሃገር ምልእቲ ኢልዎ፣ ከም ንሓደ ሰብኣይ ትሃርማስ ክትሃርማ ኢኻ ኢልዎ። ንምንታይ? ካብ ጸጋ ኣምላኽ ዝተላዕለ ኣነ ሓይልኻ ክኸውን እየ። ንእስነትኪ ምርኣይ ግደፊ። ውድቀትኪ ምርኣይ ግደፊ። ስንፍናኺ ምርኣይ ግደፊ። ኣብ ህይወት፣ ኣብ ክርስትና ዘይምትጋህኪ ምርኣይ ግደፊ። ሕጂ እንታይ ኢኺ ክትርኢ ትደልዪ ዘለኺ እዩ እቲ ሕቶ። ትግህቲ ዲኺ ክትኮኒ ደሊኺ? እወ፣ እሞ ንጸጋ ርእዪ። ብርትዕቲ ክትኮኒ ደሊኺ? እወ፣ እሞ ንጸጋ ርእዪ። ሕጂ ኣዘራርባኺ ቀይርዮ። ኣነ ብጸግኡ ብርትዕቲ እየ። ኣነ ብጸግኡ ምልእቲ እየ። ኣነ ብጸግኡ ሰዓሪት እየ። ኣነ ብጸግኡ ንኹሉ ይኽእል እየ። ኣነ ብጸግኡ ብህይወት ይጎይ እየ። ኣነ ብጸግኡ ሰነፍ ኣይኮንኩን። ኣነ ብጸግኡ ኣያሳካታ ላባድያ ላባስታ። ኣሜን፣ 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 ኣሜን። ናይ ጸጋ ቃላት ሕጂ ካብ ኣፍኪ ክወጹ ክጅምሩ ኣለዎም። ፍጥነታዊ ለውጢ ብህይወትኪ ክትርኢ ኢኺ። ኢየሱስ ጎይታ እዩ። ናይ መጨረሻ ሓንቲ ጥቕሲ ክንወስድ ኢና፣ ናብ ጸሎት ክንኣቱ ኢና። ሎሚ ደሙን ስግኡን ክትወስዱ ከለኹም ናይ እግዚኣብሔር ግሬስ ኣብ ህይወትኩም ክበዝሕ እዩ። ሃሌሉያ። ዕብራውያን 4። ከምዚ ይብል፣ ጥቕሲ 17፣ ጥቕሲ 16፣ ስለዚ ምሕረት ምእንቲ ክንቅበል፣ ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዝፋን ጸጋ። መን እዩ ሎሚ ብትብዓት ካባኽን ዝቐርብ እዩ እቲ ሕቶ። ሎሚ ተባዕ ኩኒ ንጸጋ ኣምላኽ። እቲ ጸጋ ንዓኺ ተዳልዩልኪ እዩ። ኣብ ዝደለኽዮ ሰዓት ክትጥቀምሉ። ንስኺ ግን ብትብዓት ብእምነት ጸጋ ውሰዲ። ከመይ ጌርኪ ክትወስዲ? ኣምላኸይ፣ በኢየሱስ ስም ነዚ ዘለኽዎ ጸጋኻ ይኣኽለኒ እዩ። ኣነ ሰዓሪት እየ። ካብቲ ብዓለም ዘሎ ኣባይ ዘሎ ይበልጽ ክትብሊ ምጀመርኪ። ናብ ዝፋን ጸጋ ኢኺ ትቐርቢ ዘለኺ። ይሲ ኣብቲ ድኻማት ዝኾነኪ ስፍራስ ረድኤት ይኾነኪ ሽዑ። ኣያያያያያ፣ እስከ፣ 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 እስከ ቃል ጸጋ ካብ ኣፍኪ ውጽኢ። ሃሌሉያ። ኣምላኸይ እስከ በልዮ። ሎሚ ብትብዓት ናብ ዝፋን ጸጋ ቀሪበ ኣለኹ። ዘድልየኒ ጸጋ፣ I take it። ሃሌሉያ። ጸግኡ ኣምላኽ ለቒቕዎ እዩ። ከም ኣዋሳስዳና እዩ። ከም ኣዋሳስዳኺ እዩ። ኣብ ጸሎት ዲኺ ክትብርትዒ ደሊኺ? እወ፣ ንዕኡ ዝኣክል ጸጋ ኣለኪ። ኣምላኸይ፣ ብጸጋኻ፣ በኢየሱስ ስም ኣነ ናይ ጸሎት ሰብ እየ። ምስ ኣተኺ ህይወትኪ ከም ቀደማ ክትጸንሐኪ እያ። ድገሚ ኸኣ እንደገና፣ ኣምላኸይ፣ ብጸጋኻ ኣነ ናይ ጸሎት ሰብ እየ። እንደገና ከምኡ ክጸንሐኪ ድገሚ ኸኣ እስኺ እንደገና። You will fly. ሃሌሉያ። ኣንታ ወደየ፣ በቲ ኣብ ክርስቶስ ዘሎ ጸጋ እንታይ ግበር? ደልድል። እቲ ጸጋ ተዳልዩልካ እዩ፣ ንስኻ ግን ደልድለሉ፣ ተለወጠሉ፣ ዕበየሉ፣ በርትዐሉ። ሎሚ መልእኽተይ ካብ መንፈስ ቅዱስ ንዓኹም ብሩኻት እዚ እዩ። ዓቕምኹም ድሩት ድዩ ኮይኑኩም እፈልጥ ኣለኹ። ኣይከኣልካዮን ዲኻ እፈልጥ ኣለኹ። በርቲዕካ ድዩ እፈልጥ ኣለኹ። ሕጂ ግን ኣብ ጸጋይ ተወከል። ዓቕምኻ ሒደት ምዃኑ እፈልጥ ኣለኹ። ንቓለይ ግን ኣጽኒዕካ ሒዝካዮ ኢኻ እሞ እንሆ ክፉት ኣፍ ደገ ሂበካ ኣለኹ ኢልዎ። ሎሚ ሓፍተይ መልእኽቲ ኣለኒ ንዓኺ። ታሪኽኪ ዝልውጥ፣ ዘመንኪ ዝልውጥ ናይ ኣምላኽ ጸጋ ተዳልዩልኪ ኣሎ። ንርእስኺ ምርኣይ ግደፊ። ሎሚ ብጸግኡ ጽባቐኺ ረእዮ። ሎሚ ብጸግኡ ሓይልኺ ረእይ። ሎሚ ብጸግኡ ምልኣትካ ረአ። ሎሚ ብጸግኡ ጽባቐኻ ረአ። ብጸጋ ኣምላኽ ጽቡቕ ኢኻ። ብጸጋ ኣምላኽ ምሉእ ኢኻ። ብጸጋ ኣምላኽ ሓያል ኢኻ። ሃሌሉያ።